ልማድ ክንብል ከለናሲ እንታይ ማለት እዩ ብሩኻት? ልማድ ክንብል ከለናስ ብዚ ንቡር ኣዘራርባ እንታይ እዩ? ወልፊ ትብሎ ወይ ተደጋጋሚ ትገብሮ ወይ ከዓኒ ግደፍ ኢልካዮሲ ምስማዕ ዝኣቢ እንድሕር እዩ። ኣመሉ እንዲ ልማዱ እዩ ትብል። ኢየሱስ ክርስቶስ ጎይታ እዩ። እዚ ኣመልን ልማድን ግን ንጽቡቕ ይኸውን እዩ፣ ንሕማቕ ከኣ ይኸውን እዩ። ንምንታይ? ኩሉ ግዜ ሕማቕ ትገብሮ ሕማቕ እዩ፣ ሓቂ? ኦይ፣ እዚ ኣይሰምዓካን እዩ፣ ኣመሉ ኢልካ ገዲፍካዮ ትኸይድ፣ ሓቂ? ጽቡቕ ዝገብር ነገር ከ? ነቲ ጽቡቕ ዝገብር? ዋ፣ ኩስቶ እንዲ ደኣ ከምዚ ክገብር ርኢናዮ። ዋ፣ ከምኡ ደኣ ከምኡ ልማድ እዩ በቃ። ሰናይ ምግባር ልማድ እዩ። ሕጂ ንኣምላኽ እንታይ ኢና ንብሎ ንሕና? ሰናይ ምግባር ልማድካ ኢና ንብሎ። ኢየሱስ ክርስቶስ ጎይታ እዩ። ኣሜን። ነቲ ተባኢሱ ኩሉ ግዜ ዝመጽእ፣ ኩሉ ግዜ ህውከት ኣብ ጎረቤት ዶ ይኹን፣ ኣብ ገዛ ይኹን፣ ኣብ ሃገር ዶ ይኹን፣ ኩሉ ግዜ ገለ ዝገብር ከ? ኦይ፣ ጀሚሩ፣ ልማዱ ጀሚርዎ ከኣ ትብሎ ኣለኹ። ሕጂ ልማድ እንታይ እዩ? በቲ ሓደ ልማድ ክንብል ከለና ብመንፈስ ተኣስረ ሕማቕ ነገር ክገብር ከሎ ማለት እዩ። ኢየሱስ ክርስቶስ ጎይታ እዩ። ዋላ ሕጂ ንኣብነት ሓደ ምስ ሓንቲ ይጽናዕ ክብል ከሎ ቃል ኣምላኽ እንታይ ማለት እዩ? በቃ ንስኻሲ ምስታ ዝነበርካያ ጥራይ፣ ምስታ በዓልቲ ቤትካ ጥራይ እንታይ ክትገብር ክትክእል ኣለካ? ክትነብር ኣለካ። ኢየሱስ ክርስቶስ ጎይታ እዩ። ኣብ መጽሓፍ ቅዱስ እንታይ እዩ ዝብለና መሲልኩም? ብዝሙት ትፈታሕ ክብል ከሎ እንታይ እዩ? ኩሉ ግዜ ኣመል ኮይንዎ ዘማዊት እንታይ ድያ ትገብር? ዘማዊት እንታይ ትገብር? በቃ ኣመላ እዩ ከምኡ ገይራ ክትነብርሲ ልምዲ ኮይንዋ እዩ። ግደፍ ተበልካያ ዋላ ናይ ዝሙት መንፈስ ዝበሃል ኣሎ ዶ ሓቂ እዩ? ልምዲ እዩ ዝእትወልካ ኣቦኻ፣ ከምዚ ወልፊ እዩ ዝእትወልካ። ሕጂ ሓንሳእ በዲሉ ሰብ እኮ ምሽ ጎይታና የሱስ ክርስቶስ ነታ ዘምያ ደምፅሉ እንታይ ኢልዎ? ደጊም ድሕር ሕጂ እንታይ ትበል ኢልዎ? ኣይትበድል፣ ኣይትድገም። ከሰስትኻ ከዳ ኣበይ ኣለዉ ኢልዎ። ሕጂ ድሕር ወልፊ ኮይንካ ተብሎ ኣለኻ፣ ካብቲ ማእሰርቲ ክትላቐቕ ኣለካ። ኢየሱስ ክርስቶስ ጎይታ እዩ። ኣብ መጽሓፍ ቅዱስ ግን ክንሪኦ ከለና ብሩኻት፣ ብዛዕባ ልማድ ክንርኢ ከለና፣ ክብሪ ንኣምላኽ ይኹን። እስኪ ሉቃስ ኩላህና ንኽፈት እሞኒ፣ ብዓይኒ መጽሓፍ ቅዱስ እንዳረኣና ነተን ዘለዋ፣ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሉቃስ እስከ ንኺድ ብሩኻት። ሉቃስ ምዕራፍ 1 እሞ ንኺድ። ሉቃስ ምዕራፍ 1 እንድሕር ርኢና እንታይ እዩ ዝዛረብ? ብዛዕባ ልደት የሱስ ክርስቶስ ኢና ንርኢ። ሕጂ ጎይታና የሱስ ክርስቶስ፣ ብዛዕባ ውልደቱ፣ ብዛዕባ መንገዱ፣ ብዛዕባ ኣመጻጽኡ እንዲ ዝዛረብ ኣብኡ እንታይ ኢና ንርኢ? ክብሪ ንኣምላኽ ይኹን። ከንብባ እሞኒ፣ ኢየሱስ ክርስቶስ ጎይታ እዩ። ካብ ምዕራፍ 1 ካብ ጥቕሲ 5 ከይደ ከንብብ እየ። ብዘመን ሄሮድስ ድማ ንጉስ ይሁዳ ካብ ክፍሊ ኣብያ ዘካርያስ ዝበሃል ካህን ነበረ። ካብ ኣዋልድ ኣሮን ከኣኒ ኤልሳቤጥ እትበሃል ሰበይቲ ነበረቶ። ክልቲኦም ከኣ ኣብ ቅድሚ ኣምላኽ ጻድቃን ነበሩ። ብኹሉ ትእዛዝ እግዚኣብሔር ከኣ እንታይ ትብል? ሕጋጋቱን ብዘይ ጉድለት ዝኸዱ ነበሩ። ሕጂ ሓዝዋ ኣብዚኣ፣ ኢየሱስ ክርስቶስ ጎይታ። ኤልሳቤጥ መኻን ነበረት እሞኒ ውሉድ ከኣ ኣይነበሮምን፣ ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ። ኮነ ድማ በብተራ ሓዙ። ኮነ ድማ በብተራ ብወገኑ ኣብ ቅድሚ ኣምላኽ ግብረ ክህነት ክገብር ከሎ ከም ልማዱ፣ እንታይ ትብል ዘላ? ከም ልማዱ ድማ ክህንነት ናብ ቤት መቕደስ ኣምላኽ ክኣቱ ዕጣን ክዓጥን ብዕጨ በጽሖ። ኢየሱስ ክርስቶስ ጎይታ እዩ። ሕጂ ብሩኻት ኩሉ ግዜ ልምዲ ክኾነና ይግብኦ እዩ። ማለት ተደይ ጸለኻስ ክትሓምም ክትክእል ኣለካ፣ ተደይ ኣገልገልካስ ክትሓምም ክትክእል ኣለካ። ሕጂ ኢየሱስ ክርስቶስ ጎይታ እዩ። ማለት ንሕና ክርስትያን ቤት መቕደስ ኣምላኽ ንሕና ምዃንና ሕጂ ርጉጽ እዩ። ሓቂ እንታይ ኢሉ? እቲ 10 ጽላት እምኒ ስኒ ቅድም እንታይ ነይሩ? ኣብ ቤት መቕደስ እዩ ነይሩ። ሕጂ ግን ኣብ ምንታይ? ኣብ ልብና እዩ። ክብሪ ንኣምላኽ። ሕጂ ንዓኻ ከይትጽሊ ኢሉ፣ ከይተብል ኢሉ ዝኽልክለካ ነገር ኣሎ ዶ? ማለት ስኒ ሕብረት ክንመጽእ ናይ ግድን እዩ። ግን ክትጽሊ ኸ ናይ ግድን ሕብረት ክትመጽእ ኣለካ ኣብዚ? ኣብ ገዛኻ ኮንካ ክትጽሊ ትኽእል ኢኻ፣ ኣብ ደገ ኮንካ ክትጽሊ ትኽእል ኢኻ። ማለት ኣብ ደገ ኣብ ስራሕካ ዲኻ፣ ኣብ ገለ እንዳኸድካ፣ ኣብ ማኪና ከድካ ክትጽሊ ትኽእል ኢኻ። እንዳኸድካ ዝኽልክለካ ነገር የለን። ሕጂ ልማድ ክትገብሮ ንዓኻ ጥራይ እንታይ ግበሮ? ተለማመዶ። እንድሕር ተለማሚድካዮ ኢኻ፣ ኢየሱስ ክርስቶስ ጎይታ እዩ። ኣሜን። ንምንታይ ደሊና ኢና ደኣ እዚኣ ትመጽእ ዘላ ኢና ንብል ዘለና? ልማድ ስለ ዝገበርዎ ማለት ኣምላኽ ከኣ ንዖም እንታይ ክገብረሎም ፈትዩ፣ ክኸብረሎም ፈትዩ። ኢየሱስ ክርስቶስ ጎይታ እዩ። ኣብቲ ቤት መቕደስ ክጽሊ፣ ክህንነት ክፍጽም ክኸይድ ከሎ፣ ክፍጽም ከሎ እንታይ ኮይኑ? ግዜ ምስ ወሰደስ፣ እቶም ህዝቢ እውን ባዕሎም ሓደ እስራኤላውያን ዋላ ናብ ተኣሽሙ ናብ ክጽልዩ ልማዶም እዩ። ክዓግቡ ከለዉ ሕማቓት፣ ክቐርቡ ከለዉ ኸዓ ጀጋኑ እዮም። ኣምላኽ ከኣ ርከበሎም እዩ። ኢየሱስ ክርስቶስ ጎይታ እዩ። ስቲል እውን ሕጂ ኣምላኽ እውን ንዓና ከምኡ እዩ። ተሓሚቕካ ብኸመይ መንገዲ እሞ እንተደይ ጸዊዕካዮ ብኸመይ መንገዲ ክርከበልካ ኢልካ ትሓስብ? ሓቀይ እዩ። እንተደይ ጸሊኻ ዶ ይርከበልካ እዩ? እንተደይ ጸዊዕካዮ ይርከበልካ እዩ? ኢየሱስ ክርስቶስ ጎይታ እዩ። ሕጂ ኩሉ ግዜ እንታይ ክንገብር ኣለና? ልማድ፣ ጸሎት ልማድ ክኾነና ክኽእል ኣለዎ። ኣብ ቅድሚ ኣምላኽ ምቕራብ እንታይ ክኾነና ክኽእል ኣለዎ? ልማድ ክኸውን ክኽእል ኣለዎ። ልማድ ተደይ ጌርካዮ፣ ብምንታይ እሞ ኣምላኽ ክመጸካ ትጽበ? ክብሪ ንኣምላኽ። ማለትሲ፣ ከምዚ ሕጂ ክጽለ ዝጸንሐሲ፣ ልማድ ስለ ዝኾነ እኮ ኢና ንጽሊ ዘለና። በቃ፣ እቲ ንዓናሲ ንኣምላኽ ክንልምን፣ ንዑ፣ ሓደ ንዑ ስለ ተፈጠርና፣ ክንመሃር ስለ ዘለና ኢና ንዛረቦ ዘለና። ንዑ ንውዳሴ ክብሪ ስለ ተፈጠርና፣ ኩሉ ግዜ ክነመስግን፣ ኩሉ ግዜ ስሊኡ ኣብ ቅድሚኡ ክንቀርብ፣ ዓቢ ኢኻ፣ ክቡር ኢኻ፣ ንጉስ ኢኻ፣ ኤልሻዳይ ኢኻ፣ መላኺ ኢኻ ክንብሎ ፍቓድ እዩ። ኢየሱስ ክርስቶስ ጎይታ እዩ። እንተዘይልካዮ ግን፣ እዋ፣ ኣብዚ ዓለም ኮኒ ክልተ ዓይነት እዮም ዘለዉ። ወይ ንኣምላኽ፣ ወይ እንድሕር ኣብቲ ምልኾ፣ ኣብቲ ተኣሽሙ ልማድ እንድሕር ዘይብልካ ኮይኑ፣ እቲ ዝገዝኣካስ ፍሉጥ እዩ። ዓብላልነት እንታይ ክበዝሕ? ስጋውነት እዩ ዝበዝሕ። ስጋውነት ምስ በዝሐ ከ እንታይ እዩ ዝበዝሕ? ስትረስ እዩ ዝበዝሕ። ሕጂ እቲ ኩሉ ግዜ ምሻሎ ንሓደ ሓደ ሰብ፣ ወይ እዚ ኸኣ ኩሉ ግዜ ጭንቀታ፣ ከዕልለካ ጭንቀታ፣ ክዛረበካ ጭንቀታ ትብሎ ዶ ትብሎ ንሓደ ሰብ? ልማድ ኮይንዎ እኮ እዩ። ሓራ ክወጽእ ክኽእል ኣለዎ። ንዓና እንድሕር ናይ ጎይታ ረኺቦምናኸ? ወይ ጎይታ ይባረኽ መጺኦም እዮም ይብላ። ኣመል ኮይንዎም፣ ስቕ ኢሎም እዮም ደይ ንየሱስ ሕጂ እንታይ ይብላኻ ኣብ ደገ እንድሕር ከይድካ? ነቲ የሱስ ስኒ፣ ነቲ የሱስ ሲ በቃ ስቕ ኢሎም የልዕልዎ ይብሉኻ። ክነልዕሎ ኢና እምበር እንታይ ደኣ ክንገብር? ኣልዒልና ከማን እዛ ዓለም እዚኣስ ተኽኢልናያ ከማን። ኪድ እንድሕር ኢልካ፣ መጺኡ፣ የሱስ። ንዓኻስ ክንዲ ሰላም ክብሉኻሲ እንታይ ይብሉኻ? የሱስ ይባረኽ ክብሉኻ። ናይ የሱስ እንዲኻ? ሕጂ ረኣይ፣ ዋላ እቲ ንዕኦምሲ ኩሉ ግዜ የሱስ፣ የሱስ ንብሎ እንታይ ኮይኑ? ንዕኦም ከኣ በጨቕ ይብሎም ኣሎ። ኢየሱስ ክርስቶስ ጎይታ እዩ። ጎይታ የሱስ ከኣ ይባረኽ። ክብሪ ንኣምላኽ። ስለዚ እንታይ ኢና ንብል ዘለና? እግዚኣብሔር መንገዲ ክኸፍት ከሎ ኩሉ ግዜ ክትቀርቦ ከለኻ እዩ። ኣብዚኣ ከኣ እንታይ ኢና ንርኢ ዘለና? ዘካርያስ መንገዲ እዩ ኮይኑ። በቲ ልማድ ዝኸዶ ዝነበረ፣ ዋላ ሰበይቱ ጸላኢት እያ ነይራ። እቲ ዝውለድ ካብኦምሲ መንገዲ እንታይ ኮይኑ? ዮሃንስ እንታይ ይገብር? ተዛሪቡ እንዲ። ዋላ ቅድሚኡ፣ ዋላ እቲ መልኣኽ እግዚኣብሔር ክዛረቦ ከሎሲ፣ ክነንብባ እሞ ብሩኻት ንኺድ፣ ካብ 8 ኣትሒዝና እሞ ንኺድ፣ ካብ 9፣ ካብ 10። በቲ ግዜ እቲ ዕጣን ክዓጥን ከሎ ኸኣ ኩሉ እቲ ብዙሕ ህዝቢ ብወጻኢ ኮይኑ ይጽሊ ነበረ እዩ። ዋላ እቲ ህዝቢ ይጽሊ ነይሩ። ኢየሱስ ክርስቶስ ጎይታ። በቲ ወገን የማን መሰውኢ ዕጣን ድማ መልኣኽ እግዚኣብሔር ደው ኢሉ ተራእየ። ኢየሱስ ክርስቶስ ጎይታ እዩ። ዘካርያስ ከኣ ርእይዎ ሰንበደ፣ ፍርሃት እውን ወደቖ። እቲ መልኣኽ ድማ በሎ፣ ዘካርያስ ጸሎትካ ተሰሚዑ፣ ዘካርያስ ጸሎትካ ተሰሚዑልካ እዩ እሞኒ ኣይትፍራህ፣ ሰበይትኻ ኤልሳቤጥ ወዲ ክትወልድ እያ፣ ስሙ እውን ዮሃንስ ክትስምዮ ኢኻ። ኢየሱስ ክርስቶስ ጎይታ እዩ። ሕጂ እቲ ዝወልድዎ ቆልዓን ስሙን ኩሉን ካብ መን እዩ ተዋሂቦም? ካብ መን እዩ ተዋሂቦም? ካብ ላዕሊ እዩ ተዋሂቦም። ሕጂ ገለ ገለ እኮ ምሻሎ፣ ተኣሽሙ እኮ እዩ። ገለ ገለ ካብ ኣምላኽ እቺ መወደይ ተዋሂብኒ ገለ ንገሊኦም ምእማን ስታይ ይኾኑ? ይኸብዶም። ግን ዮሃንስ ክበሃል ከሎ ስቕ ኢሉ ኣይኮነን ዮሃንስ ተባሂሉ ዘሎ። ኣብኡ ክነግሮ ከሎ፣ ክትሰምዮ ኢኻ ክብሎ ከሎ፣ ንሱ ከኣ ሓጎስን ተድላን ክኾነልካ እዩ እሞኒ፣ ብልደቱ ከኣ ብዙሓት ክሕጎሱ እዮም። እንታይ ኢሉ ኣብታ ጥቕሲ 15? ኣብ ቅድሚ እግዚኣብሔር ዓቢ ክኸውን እዩ እሞ፣ ወይንን ዘስክር መስተ ከቶ ኣይክሰትን እዩ፣ ግና ኣብ ከርሲ ኣዲኡ ከሎ መንፈስ ቅዱስ ክመልኦ እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ሕጂ ብኸመይ ማለት ብኸመይ መንገዲ ክምላእ ገለ እቲ ለደንብብናዮ ኣሎ ክንርኢ ኢና። ኢየሱስ ክርስቶስ ጎይታ እዩ። ኣብኡ ግን እንታይ ይብል ዘሎ? ዘካርያስ ሓደ ሓደ ግዜ፣ ጽልይ ዝነበርካዮ መልሲ ክመጻካ ከሎስ ምእማን ትስእን እያ። ማለት እንታይ እዮም ኮይኖም ነይሮም ኢሉ? ወዲኦም ነይሮም እምበር ክወልዱ ይክእሉን እዮም ነይሮም። ሕጂ ግን ኩሉ ትኽእል ኢልካ ኢና ኢሎም ምሽ ንጽሊ። ኩሉ ትኽእል ኢሎም ኣቲ ዓቢ ኢሎም እንዳጸለዩ ከለውስ ክትወልድ ኢኻ ተበሎሲ ከምዚ ሓሳብ ኮይንዎ። ከመይ ገይረ ኢልዎ። ሰበይተይ ኣሪጋ እንድያ ትፈልጥ ዲኻ? ኣነ ኸኣ ኣይብለይን ኢልዎ። ወዲእና ኢና እኳ ኢልዎ። እቲ ብግዜኡ ዝፍጽም፣ እቲ ብግዜኡ ዝፍጸም ቃል እዩ። ስጋብ ትኣምንሲ እንታይ ኢልዎ? እንታይ ኢልዎ? ዓባስ ክትከውን ኢኻ። ኢየሱስ ክርስቶስ ጎይታ እዩ። ብሩኻት፣ እንድሕር ኣምላኽ ተዛሪብካ፣ እንድሕር ኣምላኽ ተዛሪብኩም፣ ኣምላኽ ይኣምን ኢልካ ብድፍረት ክትዛረብ ፍቓድ ኣምላኽ። እሱ መን ልኢኽዎ ይመጽእ? ካብ እግዚኣብሔር እንዲ ተላኢኹ መጽእ። እቲ ማለት እቲ ኣነ ዝዛረቦ ሲ እሙን እዩ ኢሉ። ብድፍረት እኮ ኢኹም ኢልዎ። እቲ ነገር ስጋዕ ድኸውን እንታይ ክትከውን ኢኻ ኢልዎ? ዓባስ ክትከውን ኢኻ ኢልዎ። ኢየሱስ ክርስቶስ ጎይታ እዩ። ሕጂ ኣብ ናይ እስራኤል ከኣ ኣስማት ክወጽእ ከሎ እንታይ ኣሎ መሲልኩም? ብናይ ተኣሽሙኻ፣ ከምዚ ናይ ነገድካ፣ ናይ ዓድኻ፣ ናይ ኩስቶ፣ ዋላ ባና ከማን እኮ ኣሎ። ንኩስቶስ፣ ኩስቶ ዝሞተ ነይሩ ሓው እሞ መዘከርታ ክኾነልካስ ኩስቶ በሎ ትብል ኢኻ። ሓቂ ከምኡ በሃል። ኢየሱስ ክርስቶስ ጎይታ እዩ። ዋላ ኣብዚ ሕጂ ግዜ ከማን፣ ዋላ ናይ ተጋደልቲ እንድሕር ርኢኻሲ፣ ስዉእ ዓርኮም ወይ ከኣ ድፈትዎ ዓርኩም እንድሕር ነይሩ ተሰዊኡ፣ ብስዉእ ዓርከይ ሽም ኣውጺኦሉ ይብሉ እዮም። ሕጂ ኣብዚኣ ናይ ማርያም እዚ ንኤልሳቤጥ ኣብዚ ናይ ክንርኢ ከለና ግን እንታይ እዩ? እሳ እውን ጸላኢት እያ ነይራ፣ ሓቂ። እሳ እንታይ ኢላ? መን እዩ ክሰምዮ? እቲ ሕርሰት ምስ ውልደት ምስ መጸስ መን ክሰምዮ ምስ ተባህለስ? ዮሃንስ ኢላቶ። እሶም ከኣኒ ከምኡ ጸብጺቦም እንድዮም፣ ገለመለ ጸብጺቦም እንድዮም መጺኦም። ጽቡቕ እዩ፣ ሕማቕ ኣይኮነን። ኖ፣ ኣይትሰምዮን ኢኺ ገለ። ደሓር፣ ኖ፣ ኖ፣ ሕጂ ስልጣን ከርእዩ ከኣኒ ነታ ስም ኣይተቐበልዋን፣ ብሓጺሩ፣ ነታ ስም ኣይተቐበልዋን። ኣይተቐበልዋን እኮ እዮም። ኣይተቐበልዋን። ንዓኺ ይምልከተክን እዩ፣ ንሰብኣይኪ ኢና ንሓትት ኢሎም። ከይዶም ዓባስ ምዃኑ ፈልጡ እዮም። ከይዶም እንታይ ክነውጻሉ ስም ኢሎም ተበሉስ መጽሓፍ ሃቡኒ ኢልዎም። እሳ ዮሃንስ ኢላቶም ኣላ፣ እሱ ኸኣ ዮሃንስ ኢሉ ጽሒፉ። ክብሪ ንኣምላኽ ይኹን። ኣሜን። ኣብኣ ዝነብር ኣምላኽ፣ ኣብኡ ዝነብር ኣምላኽ ሓደ እዩ። ኣሜን። ጎይታ የሱስ ስሙ ይባረክ። እቲ ዮሃንስ ክትሰምዮ ኢኻ ዝበሎ፣ ንዓ እውን ዮሃንስ ኢኻ ክትሰምዮ ኢሉ ነጊርዋ ኣሎ ኦልሬዲ። ክብሪ ንኣምላኽ ይኹን። ስለዚ ኩሉ ግዜ ጸሎትና እንታይ ክኸውን ኣሎ? ልማድ ክኸውን ኣሎ። ልማድ ተጌርካዮ ብስራት ሒዙ እዩ ዝመጻካ። ዋላ እዚ ዮሃንስ ምስ ተወልደሲ ኣብቲ ህዝቢ ሰዳኢ ኮይኑ፣ እዚ ህፃን እዚ ሲ፣ ሓጎስን ተድላን ኮይኑ፣ ግን እዚ ህፃን እዚ እንታይ ኮይኑ፣ እንታይ ክኸውን እዩ? እንታይ ኮን ክኸውን እዩ? ስጋብ ምግራም ዝኸውን እዩ። ኢየሱስ ክርስቶስ ጎይታ። እና እታ ካልኣይቲ ንዓኣ ትመስላ ዘላ ከዓኒ ኢየሱስ ክርስቶስ ጎይታ። ካብኡ ትሕት ኢልና ክንርኢ ኢና፣ ናይ ማርያም ክንርኢ ኢና። ጎይታ ስሙ ዝተባረኸ ይኹን። ጥቕሲ 26፣ 27 ኣብኡ ከላ ንርኢ። ንኺድ። ኢየሱስ ክርስቶስ ጎይታ እዩ። ብስራት ልደት ኢየሱስ ክርስቶስ እያ ትብል። ኣብታ ማርያም ከኣ እንታይ እያ ነይራ ብሩኻ? ማርያም ከኣ እንታይ እያ ነይራ? ጸላኢት። በቃ እቲ ናይ ማርያም ምዃን እዩ። ኣይትወጽን እያ። ኣይትወጽን እያ ነይራ። ማለት ኩሉ ግዜ ኣበይ ኣላ? ኣብ ጸሎት እያ። እንታይ ኢልዋ ዘሎ? ብሳልሰይቲ ወርሒ ድማ ገብርኤል መልኣኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእከ። ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት ተሓጽያ እያ። ስም እታ ድንግል እቲኣ ኸኣ ማርያም እዩ። እቲ መልኣኽ ከኣ ናብኣ ኣትዩ፣ ኣቲ ምልእቲ ጸጋ፣ እንታይ ኢልዋ? ኣቲ ምልእቲ ጸጋ፣ እግዚኣብሄር ምሳኺ እዩ እሞ ባህ ይበልኪ፣ ካብ ኣንስቲ ኸኣ ብርኽቲ ኢኺ በላ። ንሳ ምስ ረኣየቶ በቲ ዘረብኡ ሰንበደት፣ ከምዚ በቲ ዘረብኡ ሰንበደት። እዚ ከምዚ ዝበለስ ስለምንታይ፣ እንታይ ኮን እኸውን ኢላ እውን ሓሰበት። እቲ መልኣክ ከኣ በላ፣ ማርያም፣ ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ። እንሆ ድንግል፣ እንሆ ክትጠንሲ ወዲ እውን ክትወልዲ ኢኺ፣ ስሙ ኸኣ ኢየሱስ ክትሰምዪ ኢኺ። ራእይዋ፣ ናይ ክልቲኦም መልእኽቲ እንታይ? ናይ ክልቲኦም ሕራይ፣ ናይ እዚ ዋላ ካብ ኢሳያስ ኣትሒዝካ ካብ ቅድም ድንግል ክትጠንስ እያ፣ ወዲ ክትወልድ እያ፣ ስሙ ኸኣ ኣማኑኤል ክሰምዩ ኢኹም፣ ክስመይ ጽሑፍ እዩ። ኢየሱስ ክርስቶስ ጎይታ እዩ። ዋላ እኳ ሓድሽ ነገር እንተኾነ ግን ኣብኣ ክፍጸም ኢላ፣ ኣብኣ ክመጽእ ኢላ ሓሲባ ዶ ነይራ ትኸውን? ኣይሓሰበትን። ሃንደበት እዩ ማለት ትጽሊ እያ ደላ፣ ፍቓድ ኣምላኽ ኣብኣ ክፍጸም፣ ፍቓድ ኣምላኽ ኣብኣ ክፍጸም ማለት እንታይ እዩ? እቲ ኣገልግሎት ኣምላኽ እንታይ ይበሃል? እቲ ጸጋ ክበዝሓላ፣ ንጽድቂ ኢላ እያ ተገልግል ነይራ። ክተገልግል ከላ ግን ዋላ እንታይ እያ ነይራ? ሕጽይቲ እያ ነይራ ማለትሲ፣ ሰብኣይ ክትእቱስ ኦረዲ ድልውቲ እያ ነይራ እኳ። ግን መደብ ኣምላኽ እንታይ ኮይኑ? ቀዲሙ። ክብሪ ንኣምላኽ እዩ። ኢየሱስ ክርስቶስ ጎይታ እዩ። እቲ መልኣክ ከኣ በላ፣ ማርያም፣ ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ እንታይ? እወ። ጸጋ፣ እወ። ጸጋ ረኺብኪ ኢኺ እሞ ኣይትፍርሂ። እንሆ ክትጠንሲ ወዲ እውን ክትወልዲ፣ ስሙ ኸኣ ንኢየሱስ ክትሰምዪ ኢኺ። ንሱ ኸኣ ዓብዪ ካህን ወዲ ኣምላኽ ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ኢየሱስ ክርስቶስ ጎይታ እዩ። ንሱ ኸኣ ኣብ ቤት ያዕቆብ ንዘለኣለም ክነግስ፣ መንግስቱ ኸኣ መወዳእታ የብላን። ማርያም ድማ ነቲ መልኣክ፣ እዚ ሰብኣይ እዚ ብዘይ ሰብኣይ ከይፈለጥኩስ ከመይ ኢሉ ክኸውን በለቶ። ሕጂ ናይ ማርያም ኣብዚኣ እንታይ እያ ፍልይ ተብላ? ክነንብባ እሞኒ፣ በለቶ። እቲ መልኣክ ከኣ መሊሱ፣ መንፈስ ቅዱስ ክወርደኪ፣ ሓይሊ እቲ ልዑል እውን ከጽልለልኪ፣ ስለዚ ከኣ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ። እንሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኖ ነገር ዘየልቦሲ፣ ኣብ እርግናኣ ወዲ ጠኒሳ፣ ነታ መኻን እትበሃል እዚ ወርሒ እዚ ሳልሳያ እዩ። ማርያም ከኣ፣ እኔኹ ኣነ ባርያኻ፣ እግዚኣብሔር ከምቲ ዘረባኻ ይኹነለይ በለት። እቲ መልኣኽ ድማ ካብኣ ሓለፈ። ክብሪ ንኣምላኽ እዩ። ኣሜን። ኢየሱስ ክርስቶስ ጎይታ እዩ። ሓንሳእ ሓንሳእ ናይ ክልቲኦም ሕጂ እንታይ ኢኻ ትርኢ ኣብዚ? ማርያም ምስ መጻ ይኹነለይ ማለት ንኣምላኽ ዶ እንታይ ዝሰኣኖ እዩ ምስ በላ፣ ምስቲ ናይ ኣምላኽ ተኣሽሙ እንታይ ኮይና? ኣብ ስጋ ኣይረኣየትን። ናይ መን ዶ ከይኸብድ? ማለትሲ ኣምላኽ ንዓኻ ጉብዝናኻ ክመልሰልካ፣ ንዓኣ ብዘይ ሰብኣይ ክትጠንስን ክብላ ከሎስ ናይ መን ይኸብድ? ናይ ማርያም ይኸብድ። ሓቂ? ማርያም ግን እምነታ እንታይ ኮይና ትሪኣ ኣለኻ? ንዓይ እንታይ ኮይና ትስምዓኒ? እዚ እምነታ ከይዱ ቶፕ ወፂኡ። ኢየሱስ ክርስቶስ ጎይታ። ኩሉ ግዜ እምነትና ክትጽሊ ከለኻ በቃ ቶፕ ዝወፀ ክኸውን ክኽእል ኣለዎ። ኢየሱስ ክርስቶስ ጎይታ። ሽዑ ዝተባህለ ማለት ጥራሕ ድምፂ ኣምላኽ ምስማዕ። ኢየሱስ ክርስቶስ ጎይታ። ጥራይ ፍቓድ ኣምላኽ ምስማዕ እምበር ኣብዚ ምድሪ እኳ ተዛረብ ተባሂልካ፣ ገለ ተባሂልካ፣ ኣምላኽ ኢሉኒ ኢልካ ክትዛረብ ከለኻ ጥራይ ትኽክል ይኹን እምበር መልእኽቲ ኣሕሊፍካ ክዋግኡኻ ብግዲ እዩ። ብሓጺሩ ኢየሱስ ኢሉኒ ውግእ ክኸውን እዩ፣ ተጠንቀቑ፣ ንጸሊ እንድሕር ኢልካ፣ እዋ፣ እቲ ውግእ ንመዓስ እዩ ክኸውን፣ እንታይ እዩ ክኸውን ካልእ ህዝቢ ዝፈልጦ ነገር የለን። ግን እቲ ህዝቢ እንታይ ክኸውን ይግብኦ? ክቕበል እዩ ዝግብኦ። ንዓኻ ግን ውርደት ክመጻካ ይኽእል። ኢየሱስ ክርስቶስ ጎይታ። ሕጂ ናይ ማርያም እንታይ ድዩ ኣውራ ካልኦት እንታይ ድዮም ድብሎ? ከመይ ገይሩ ኣምላኽ ዶ ካብ ሰብ ውለድ? ኣምላኽ ካብ ሰብ ውለድ ድዩ ኢሎም ዝካትዑኻ ኣለዉ። ሓቂ? ኣምላኽ ግን ኩሉ ይኽእል እዩ። ሓቂ? ንሕና ካብ ኣምላኽ ተፈጢርናስ ኣምላኽ ብኣና ገይሩ ዝኾነ ነገር ክገብር ድማ እንታይ ጨንቆን? ምንም ኣይጨንቆን እዩ። ስለዚ ኢየሱስ ክርስቶስ ጎይታ እዩ። ጎይታ ስሙ ይባረክ። እስኪ ማቴዎስ፣ ኣብ ማቴዎስ ንኺድ እሞ ብኡ ጌርና ክንውድእ ኢና። ኢየሱስ ክርስቶስ ጎይታ እዩ። ማቴዎስ ምዕራፍ 1 እሞ ንኺድ። ማቴዎስ ምዕራፍ 1 ንኺድ። ማቴዎስ ምዕራፍ 1 እንታይ እያ ትብለላ? ጥቕሲ 18 ድማ ልደት ኢየሱስ ክርስቶስ ከምዚ እዩ። ማርያም ድማ ንዮሴፍ ተሓጽያ ከላ ከይተራኸቡ ብመንፈስ ቅዱስ ጠኒሳ ተረኽበት። ኢየሱስ ክርስቶስ ጎይታ እዩ። እንታይ? ኦኬ። ክብሪ ንኣምላኽ ይኹን። ሕጂ ዮሴፍ ኣብዚ እንታይ ሓሲቡ ነይሩ መሲልኩም? ክብሪ ንኣምላኽ ይኹን። ክገድፋ እዩ ሓሲቡ፣ ምሽ? ግን ሓደ ነገር ብሩኻት፣ ጻድቕ ጻድቕ እዩ ኩሉ ግዜ። ጻድቕ ንፍርዲ ኣይሕልፍ እዩ በቃ። ገሊኡ ወይ ሓውኻ ወይ ሓፍትኻ ገለ ነገር ክትገብር ረኺብካዮ፣ ንሕሊፍካ ክትህባ ትህወኽ። ዮሴፍ ግን ጠኒሳ ምስ ረኸባስ፣ እንታይ ገድሽኒ፣ ካብ መን እያ ጠኒሳ፣ እንታይ እያ ኮይና፣ እንታይ እያ ገለ፣ ኣነ ስራሕ ጽድቀይ ዶ ይሰርሕ ኢሉ ገዲፍዋ ይሰርሕ እዩ። በርከ ንእስራኤላውያን ዓቢ ክብደት ዝኾነ ብሩኻት ካብ ማርያም ምውላዱ ኢየሱስ ክርስቶስ እዩ። ሓደ ምስኦም ስለ ዝዓበየ፣ ከመይ ገይሩ እዚ ኣምላኽ ክኸውን? እዚ ጸገም ከም ዘሎ ክንፈልጥ ኣለና። ዋላ ዮሴፍ እውን እቲ ዝጠነሰቶ ዘይምእማኑ ነይሩ ክኸውን ይኽእል፣ ግን ንፍርዲ ግን ኣሕሊፉ ይሃባ። ግን መንፈስ ኣምላኽ መጺኡ ጻድቕ ስለ ዝነበረ ኸኣ እንታይ ገይሩ? ኮንፈርም ገይሩ። ንሕና ሓደ ሓደ ግዜ ግን ሰባት እንታይ ንኸውን ኢና መሲሉ? ንህወኽ ኢና። ገለ ነገር ሓደ ሓወይ እንድሕር ገይሩሲ፣ እዚኣ ስለ ዝገበርካስ ብርእስኻ ኣውጻኒ። በዲልካ ኢኻ ኢልካ ንሳ ክትገብሮ ትደሊ። ከተፈንጥሮ ትደሊ። ከምኡ ግን ፍቓድ ኣምላኽ ድዩ ብሩኻት? ግልል ኢልካ ደይትጽልየሉ? ንሓፍትኻስ ግልል ኢልካ ደይትጽልየላ? ኣምላኽ ከኣ ክዛረበካ እዩ ሽዑ። ኢየሱስ ክርስቶስ ጎይታ እዩ። ብሩኻት፣ ኣነ ኣብ ቅድሚ ኣምላኽ ክምስክረልኩም፣ እንዳጸለና ከኣ፣ እንዳጸለና። ማለት ኣብዚ ተደይኮነ እኮ ካልእ እነግረኩም ኢና። ኢየሱስ ክርስቶስ ጎይታ እዩ። ንሰባት ፍልይ ኣቢሉ መልእኽቲ ዝሃበኒ ነገር ኣሎ። ግን ኣብ ቅድሚ እቲ ሰብ ትዋሕ ኣቢለ ኣይፈልጥን። እንታይ ክትፍለጥ ኢልካስ ትዋሕ ከተብል? ክትፍለጥ ኢልካስ ንሓውኻ ክተኽፍእ? ክስቶ ደልየካ ኣለኹ እሞ ብድሕሪት ኢለ ጽሊ፣ እዚኣን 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 ኣላ ኣብ ህይወትካ፣ ወይ እዚኣን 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 ኣላዎ። ንሓንትሲ ኢየሱስ ክርስቶስ ጎይታ። ኣብ ተኣሽሙ፣ ኣብ ናይ መስተሲ፣ ኣብ ናይ መስተ ኣልኮል ሓዊሶም፣ ኣልኮል ሓዊሶም ኣስትዮማ ሰኺራ። ኢላ ይብሃል። ኢየሱስ ክርስቶስ ጎይታ። ከምዚ ይግበር? ይግበር። ግን ንሳ ብዙሕ ጊሃ ነይራ፣ ቢላ ነይራ፣ እግዚኣብሔር ተዛሪብዋ፣ ሓራ ኣውፂእዋ፣ ተፈዊሳ። ኢየሱስ ክርስቶስ ጎይታ። ንሰብ ግን ኣብ ቅድሚ ተኣሽሙ ውፂኻ፣ ንስኻ ከምዚ ጌርካ ኢልካ ክትዛረብ ፍቓድ ኣምላኽ እንዳ ኣነ ይመስለና። ሓውኻ ጉዳይ፣ ሓፍትኻ ትጉዳይ። ፍልይ ኣቢልካ ተመዓድካያ ትሕቶ። ዮሴፍ ከኣ ለባም ሰብኣይ። ንማርያም ጠኒሳ ምስ ረኸባ እንታይ ገይርዋ? ክገድፋ ጥራይ ፈትዩ። ግን መልኣኽ መንፈስ እግዚኣብሔር መጺኡ እንታይ ኢልዎ? ካብ ዝኾነ ኣይኮነን፣ ካብ ኣምላኽ ትኾይኑ ዘሎ። ንዓ ንምውሳድ ድማ እንታይ ትግበር ኢልዎ? ኣይትፍራሕ። ኢየሱስ ክርስቶስ ጎይታ። ክልቲኦም ከኣ እንታይ እዩ ነይሩ? ጸሎት ልማዶም እዩ ነይሩ። ክልቲኦም እንታይ ነይሩ? ጸሎት ልማዶም እዩ። ጸሎት ልማድካ እንድሕር ኮንካ ብሩኻት፣ ንፍርዲ ትህወኽን ኢኻ። ንምንታይ ከም ዝኸውን ትጽሊ፣ ኣምላኽ ባዕሉ ይሕብረካ እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ንምንታይ እዮም ዝጽልዩ? ንምንታይ ከኣ ትጽሊ? ንምሕላፍ ደይኮነሲ ንክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እንታይ ኢሉ? እዚ ናይዚኦም ናይ ዘካርያስ ክንርኢ ከለና፣ ናይ ዮሴፍ ክንርኢ ከለና፣ ንምንታይ እዮም እዚ ኩሉ ዕድል ተዋሂቦም? ምልኣት ዘመን ስጋዕ ዝመጽእ። እዚኣ እያ እታ መደምደምታ። ምልኣት ዘመን ስጋዕ ዝመጽእ ከኣ መን እዩ? መንገዲ የድልዮ። እሙናት ሰባት የድልይዎ። ዝጽልዩ ቅድሚ ኣምላኽ የድልይዎ። ማለት የሱስ ክርስቶስ ክመጽእ ከሎ በቃ ንጹህ እዩ፣ ምሽ? ንጹህ ሰብ የድልዮ። ቅድሚ የሱስ ክርስቶስ ጸራግ መንገዲ የድልዮ ዶ? የድልዮ። መን ተረኺቡ? ለዘካርያስ ተረኺቡ። ካብኦም መን ተወሊዱ? ዮሃንስ መጥምቕ ተወሊዱ። መንገዲ ጸሪጉ ዶ ይጸረገ ምረኻ? ጸሪጉ። ምስ ጸረገ ድማ ንመን ኣረኪቡ? ሕጂ እቲ እንታይ እዩ? ኣብ ገላትያ 4፣ ካብ 4 ስጋዕ ምዕራፍ 4 እንታይ ኢሉ? ምልኣት ዘመን ምስ መጸ ድማ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦምሲ፣ ንሕና እውን ውሉድ ኣምላኽ ምእንቲ ክንከውንሲ፣ ኣምላኽ ነዚ ካብ ሰብኣይ እተወልደ፣ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ኢየሱስ ክርስቶስ ጎይታ እዩ። ካብ መን ተወልደ? ሕጂ ካብ ሰበይቲ ክውለድ ብግዲ ንምንታይ ክኸውን? ሰብ ኣምላኽ ብኽብሩ እንድሕር ተገሊጹ እዛ ምድሪ ትጸሮ እዩ። ዋላ በዛ ዘላ ከማን ንምግላጹ ከማን እንታይ ኮይናትና ኣላ? ንኽንዛረቦ እኳ ንኽንቅበሎስ ከቢዳትና ኣላ። ሕጂ መንገዲ እዮም ነይሮም። እንዳ ዘካርያስን እንዳ ዮሴፍን እንታይ እዮም ነይሮም? መንገዲ እዮም ነይሮም። ልማዶም ኣበይ ነይሩ? ዋላ ምሽ፣ እታ ነቢት ሰበይቲ መን እያ ሽማ? ሃና። እሳ ጸላይት እንድያ ነይራ። ጸሎት ልማዳ እዩ ነይሩ። ን40 ዓመት ድዩ ምሽ ከምኡ ድብላ? ን40 ዓመት። ግን ጎይታና የሱስ ክርስቶስ ሪኣቶ እያ፣ ሓቒፋቶ እያ። ምስ ረኣያቶ እንታይ ኢላ? ተሓጒሳ እያ። ስምዖን እቲ ካህን እንታይ ኮይኑ? ኩሉ ግዜ ጸላይ ምሽ ነይሩ? ስጋዕ እቲ ውሉድ ድመጽእ እንታይ ኢልዎ? ሞት ኣይክትመውትን ኢኻ ምሽ ኢልዎ? ኢየሱስ ክርስቶስ ጎይታ። ምስ ተቐበሎ ግን እንታይ ኢሉ? ንባርያኻስ ሕቶኡ ፈጺምካሉ ኢኻ፣ እሞ ሕጂ እንታይ ትገብር? ንባርያኻ ጠርንፎ ኢሉ። ውሰደኒ ኢሉ። ኢየሱስ ክርስቶስ ጎይታ። ሕጂ ጸላይ እንድሕር ኮንካ፣ ኣምላኽ እውን ንዓኻ መፈጸምታ፣ ዓቢ ዝኾነ መፈጸምታ ክበካ ይኽእል። ዓቢ ዝኾነ ራእይ ክበካ ይኽእል። ኢየሱስ ክርስቶስ ጎይታ እዩ። ስለዚ ሲ ልማድና ጸሎት ይኹን እሞኒ ዓቢ ነገር ክበና እዩ። ስለ ውሉድና ንጸሊ፣ ስለ ናብራና ንጸሊ፣ ስለ ቤተ ኣምላኽ ንጸሊ። እግዚኣብሔር ዓቢ ቪዥን ክበና እዩ። ጸሎት ልማድካ እንድሕር ደይገበርካዮ ግን፣ እንታይ ኢኻ ክትቅበል እሞ፣ እንታይ ኢኻ ክትቅበል? ለምኑ ክትረኽቡ ኢኹም፣ ኳሕኩሑ ድማ እንታይ ይብሎ? ክወሃበኩም እዩ ምሽና። ክትልምን እንታይ ክትገብር ኣለካ? ክትጽለ ትክእል ኣለካ። ስለዚ ከይለመንካ ዝመጽእ ነገር ኣሎ ድዩ? ነገር ኩሉ ጎይታ ይርዳእና። ኩላህና ንጸሊ። ክብሪ ንኣምላኽ ይኹን። God bless you። ተባረኹ። ንበረኸትኩም። ንጸሊ ብሩኻት። ኢየሱስ ክርስቶስ ጎይታ እዩ። እስኪ ኣብ ቅድሚ ኣምላኽ ትሕት ንበል እሞ።